መዝሙር ዳዊት ምዕራፍ 2 ስለምንታይ እዮም ኣሕዛብ ጫውጫው ዝብሉ ህዝብታት ስኸንቱ ዝሓስቡ ነገስታት ምድሪ ትንስኡ መሳፍንቲ ኸኣ ሓቢሮም ንመቃውሖም ንስበሮ ንማእሰሪኦምን ካባና እንደርብዮ ኢሎም ኣብ እግዚአብሔርን ኣብ መሲሑን ይመኽሩ እቲ ኣብ ሰማይ ዝነብር ይስሕቆም ጎይታ የላግጸሎም ሽዑ በኹራኡ ይዛረቦም ብነድሩ ኸኣ ይፈራርሆም ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሾምኩ ይብል እቲ ምዱብ ምኽሪ እነግር ኣለኹ እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ኣሕዛብ ንርስትኻ ወሰናት ምድሪ ኸኣ ንጥሪትካ ክህበካ ስለመነኒ ብበትሪ ሓፂን ክትቅጥቅጦም ከም ኣኻዕ ሰራሕ መሬት ከኣ ክሰባብሮም ኢኻ እምበኣር ሰኣቱም ለገሳት ለብሙ ኣቱም ፈራዶ ምድሪ እውን ተኣርሙ ንእግዚአብሔር ብፍርሃት ኣገልግልዎ ብረዓድ ከኣ ተሓጐሱ ቁራኡ ቀልጢፉ ይነድድ እሞ ከይኹሪ ኣብ መገዲ ከለኹም ድማ ከይትጠፍኡስ ንወዱ ሰዓምዎ ኣብኡ ዝምዕቆቡ ዘበሉ ኩሎም ብፁዓን እዮም